ሓደ ዕውት ፕሬዘንቴሽን ኩሉ ግዜ ጽቡቕ ትሕዝቶ ከምኡውን ጽቡቕ ዲዛይን ኣብ መወዳእታ ድማ ሓደ ክኢላ ዝኾነ ፕሬዘንተር የገድሶ። ከምዚ ንዕዘቦ ዘለና ሓደ ስላይድ ሾው ኣብዚ ሓደ ቴምፕሌት ኣምፅእ ኣለኹ ማለት እዩ። ሕጂ ነዚ ቴምፕሌት እዚ ብኩሉ ወገኑ ዲዛይን ጌርና እቲ ዘድልየና ትሕዝቶ የእቲና ፋይናላይዝ ጌርና ዘለዎ ናይ ስፔሊንግ ይኹን ናይ ግራመር ፀገማት የዕሪና ውዱእ ናቱ ዲዛይን ናቱ ትራንዚሽን ኣኒሜሽንስ ኩሉ ወዲእና ንመወዳእታ ንፕሬዘንቴሽን ኣዳሊናዮ ኣለና ማለት እዩ። ጆል ግዜ ኣብ ፕሬዘንቴሽን ክንኣቱ ከለና ኣዝዩ ዘገድሰና እንታይ ምድላዋት የገድሰና። እቲ ኣቕሪብናዮ ዘለና ትሕዝቶ ሲምፕሊ ነቲ ኦዲየንስ ከነመሓላልፎ ደሊና ዘለና ኢንፎርሜሽን ብዝግባእ ከነመሓላልፎ እንዳሕድኣ ኮይና ግቡእ ዝኾነ ምድላዋት የድልየና ማለት እዩ። ነዚ ክንገብር ከዓኒ ልምምድ ኣዝዩ ወሳኒ ይኸውን ማለት እዩ። ሕራይ እምበር ቀፂልና እቲ ስላይድ ሾው ናትና ከነፅንዖ ክንክእል ኣለና። ኣበየናይ ስላይድ እንታይ ዓይነት ትሕዝቶ ኣሎ እንታይ ኢልና ንዛረብ ኣብኡ ክንዳሎም ክንፈልጦን ክንክእል ኣለና። ብድሕሪኡ ናብቲ ናትና ስክሪን ምስ ዘላገብናዮ እቲ ናትና ላፕቶፕ ወይ ድማ ናብ ካልእ ፕሮጀክተር ምስ ዘላገብናዮ ኣብ ስላይድ ሾው ንኣቱ ማለት እዩ። ኣብ ስላይድ ሾው ምስ ኣተና ኣብዚ ፍሮም ቢግኒንግ ዝብል ኣሎ ፍሮም ካረንት ስላይድ ዝብል ኣሎ። ምናልባት ኣብ ዝሓለፈ ቪድዮ እውን ገሊፀልኩም ነይረ እዚአን ድግማየን ዝኾና ዘለዋ። ካልእ ኣብዚ እዛ ሾው ሚድያ ኮንትሮል ዝብል ዘላ ቲክ ምዃና ነረጋግፅ ማለት እዩ። ኦኬ ዝኾነ ናይ ኦዲዮ ድዩ ናይ ቪድዮ ክሊፕስ እንድሕዳ የእቲና ኣለና መታን እቲ ሚድያ ኮንትሮልስ ከም ፕሌይ ስቶፕ ገለገለ ዝብሉ ነገራት መታን ክመፁ እዚኣ ቲክ ክንገብራ ክንክእል ቲክ ከም ዘላ ከነርኢ ክንክእል ኣለና ማለት እዩ። ብድሕሪኡ ኣብዚ ስታርት ስላይድ ሾው ዝብል ኣለና ፍሮም ቢግኒንግ ፍሮም ካረንት ስላይድ ዝብል ኣሎ። ፍሮም ቢግኒንግ እንድሕዳ ኢልና ካብ መጀመርታ ጀሚሩ እቲ ናትና ፕሬዘንቴሽን ይመፅእ ኣሎ ማለት እዩ። ብድሕሪኡ ኣብዚ ኣብ ዝኾነ ቦታ ክሊክ እናገበርኩም ናብቲ ካልኣይ ስላይድ ክትቅፅሉ ትኽእሉ ኢኹም። ኦኬ ተዘይኮይኑ ኣብቲ ኪቦርድና ኣፕ ዳውን ኣሮ ኣሎ። ሕጂ ክትምለስ እንድሕዳ ደሊኻ ኣፕ ኣሮ ትፀቅጥ ናብቲ ናይ መጀመርታ ስላይድ ተመሊስና ኣለና። ድሕር ኔክስት ስላይድ ክትቀፅል ደሊኻ ከዓኒ እታ ዳውን ኣሮ ትፃወጣ ወይ ከዓኒ ራይት ኣሮ ትፀቅጥ ማለት እዩ። ከምዚ እናበልና እናቐፀልና ከዓ ክንከይድ ንኽእል ማለት እዩ። ብድሕሪኡ እንድሕዳ ክንወፅእ ደሊና ካብዚ ስላይድ ሾው ስኬፕ ባተን ኣብቲ ኪቦርድ ናትና ስኬፕ ባተን ክንፀቅጥ ንኽእል ኢና። ተዘይኮይኑ ድማ ኣብዚ ታሕቲ ከምዚ ንዕዘበን ዘለና እዛ መወዳእታ ዘላ ማለት እዩ 3 ነጥብታት ዘለዋ ምስ መፀት እዛ ኢንድ ሾው ትብል ክሊክ ንገብራ። ኦኬ ኢንድ ሾው ክሊክ እንድሕዳ ጌርና ኣብታ በፂሕናያ ዘለና ኣብኣ ጠጠው ትብል እቲ ስላይድ ሾው ናትና ከዓ የቋርፅ ማለት እዩ። ሕራይ ሕጂ ፍሮም ካረንት ስላይድ እንድሕዳ ክንቅፅል ደሊና ካብዚ ሓምሸይቲ እንድሕዳ ጀሚረ ክቕፅል እንድሕዳ ደልየ ፍሮም ካረንት ስላይድ ክብላ ክእል እየ። ኣብታ ዝደለኳ ስላይድ ክሊክ ጌረ ፍሮም ካረንት ስላይድ ይብላ ካብኣ ትጅምረለይ ማለት እዩ። ሕጂ ኣብዚ ጎኒ ባክ ኤን ኔክስት ኣሎ። ሕራይ ሕጂ ባክ እንድሕዳ ጌርና ናብቲ ቅድሚኡ ዝነበረ ስላይድ ትመልሰና ማለት እዩ። ከምዚ እናበልና ናብቲ ቀዳማይ ስላይድ መፂና ኣለና። እዚኣ ከዓ ኔክስት ማለት እዩ። ኔክስት እናበልና ከዓ ናብቲ ስላይድስ እናቐፀልና ንኸይድ ኣለና። ኣብዚ ኦል ስላይድስ ትብል ኦፕሽን ኣላትና ነዚኣ እንድሕዳ ክሊክ ጌርና ብሙሉእ እንተን ስላይድስ ኣብዚ ዶክመንትና ዘለዋ ብከምዚ ኣገባብ ተዘርጊሐን መፅአን ኣለዋ ማለት እዩ። እንድሕዳ ዙም ክትገብር ደሊኻ ኣብዚ እውን ዙም ክትገብር ትኽእል ኢኻ። ከተጉድሎ እንድሕዳ ደሊኻ ከዓ ከምዚ ጌርካ ክነጉድሎ ንኽእል ኢና ማለት እዩ። ብድሕሪኡ እታ ዝደለናያ ስላይድ ንኣብነት ኣነ እንድሕዳ እዛ ሻምነይቲ ወይ እዛ ሻውዓይቲ ስላይድ እንድሕዳ ክሪኦም ደልየ ንዓ ክሊክ ክገብራ ናብታ ሻውዓይቲ ስላይድ ከይደ ከዓ ዘድልየኒ መግለፂ ይህብ ማለት እዩ። ሕጂ እዛ ኦልድ ስላይድ ንከምዚኣ ትሕግዘና ክሊክ እናገበርና ኣብቲ ዝደለናያ ስላይድ ኣብኡ ክንዛረብ ንኽእል ኢና ማለት እዩ። ቀፂልና ኣብዛ ሳልሰይቲ ዘላ ናይ ፒሮ ትመስል ስእሊ ላ ኣብዛ ፒሮ ትመስል ስእሊ ሓደ ሌዘር ፖይንተር ትብላላትና እዛ ሌዘር ፖይንተር ኣመልካቲት ማለት እዩ። ሕጂ መግለፂ እናሃብካ ከለኻ ንኣብነት እዛ ብፀጋም ብየማን ዘላ ላፕቶፕ እንድሕዳ ኢልካዮም ከምዚ ጌርካ ክተመልክተሎም ትኽእል ኢኻ ማለት እዩ። ኦኬ ስለዚ እቲ ናታቶም ፎካስ ከዓ ናብዚ ኣመልኪትካሎም ዘለካ ሌዘር ፖይንተር ናብኡ ይኸውን ማለት እዩ። ሕጂ እዚኣ ሌዘር ፖይንተር ኣመልካቲት ጥራያ ማለት እዩ። ካልእ ክፅሕፍ እንድሕዳ ደሊኻ ፔን ዝብል ኣሎ። ኣብዛ ፔን ንኣቱ ሕጂ ኣብዚ ፕሬዘንቴሽን ናትና ኣብ ዝኾነ ቦታ ክንፅሕፍ ንኽእል ኢና ማለት እዩ። ኦኬ
ከምዝና ገበርናኻ ከነመልክተሎም ንኽእል ኢና ማለት እዩ ሕጂ ዝኾነ ክትፅሕፍ እንድሕዳ ደሊኻ ዋላ ብፅሕፈት ጌርካ እንድሕዳ ዝኾነ መልእኽቲ ከተመሓላልፍ ደሊኻ ንክትፅሕፍ እዛ ፔን እዚኣ ንጥቀም ማለት እዩ ሳልሰይቲ ኣብዚ ሃይላይተር ትብል ኣላትና ሃይላይት ክንገብር እንድሕዳ ደሊና ማለት እዩ ኦኬ ከምዚ ጌርና ሃይላይት እንድሕዳ ክንገብር ደሊና እቲ ሜን ፖይንትስ ማለት እዩ ሜን ፖይንትስ ሃይላይት እናገበርና እንድሕዳ ከነሪኦም ደሊናኻ ከምዚ ጌርና ሃይላይተር ዝብል ኦፕሽን ኣለና ኣብዚኻ ኢሬዘር ዝብል ኣሎ መደምሰሲ ማለት እዩ ነቲ ዝፀሓፍካዮ ክድምስሶ እንድሕዳ ደሊኻ ኣብኡ ክሊክ ትገብር ከምዚ እናገበርናኻ ክንምስሶ ንኽእል ኢና ማለት እዩ ንኣብነት ነፅርዮ ምስ ወዳእና ወይ እንድሕዳ ጌጋ ፅሒፍና ኮይና በዛ ኢሬዘር ጌርና ከዓ ክንድምስሶ ንኽእል ኢና ማለት እዩ ካልእ ናይዚ ሃይላይተር ሕብሪ ኣብዚ ክንቅይሮ ንኽእል ኢና ሃይላይተር መሪፅ ኣለኹ እቲ ሕብሪ ቢጫ ፀኒሑ እንድሕዳ ዝኾነ ካልእ ዓይነት ሕብሪ እንድሕዳ ክልውጦ ደልየ ክቅይሮ ከልየ ዋላ ፒሮ መሪፅ ኣለኹ ናይቲ ፒሮ ሕብሪ ቀይሕ ኣሎ እንድሕዳ ሰማያዊ ክገብሮ ደልየ ሰማያዊ ሕብሪ ከዓ ክመርፅ ይኽእል እየ ማለት እዩ ኦኬ ስለዚ ከምዚ እናገበርና ክንፅሕፍ ከነብል ንኽእል ኢና ኣብ መወዳእታ ኢሬዝ ኦል ኢንክ ኦን ስላይድ ዝብል ከኣላትና ብሙሉእ እዚ ሊንክ ጌርናዮ ዘለና እንድሕዳ ክንድምሶ ደሊና እዚኣ ክሊክ ንገብራ ኩሉ ዝፀሓፍናዮ ዘበለ ኣብዚ ዝወሰኽናዮ ከዓ ኢሬዝ ንገብሮ ማለት እዩ ኣራይ ኣብዚኣ ምስ ወዳእና ኤንድ ሾው ትብል ኦፕሽን ኣላትና ኣብዚኣ ኤንድ ሾው ንብል ካብቲ ሾው ከዓ ንወፅእ ማለት እዩ ሃራይ እምበር ቀፂልና ንሪኦ ድማ ኣብዛ ሰለስተ ነጥቢ ዘለዋ ምስ ኣተና ኣሮ ኦፕሽንስ እትብል ኦፕሽን ኣላትና ኣብዚኣ ክሊክ እንድሕዳ ጌርና ኣውቶማቲክ ቪዚብል ሂድን ዝብል ኦፕሽን ኣሎ ሕጂ እዛ ናይ ማውስ ከርሰር ትሪእዋ ዘለኹም እዛ ኣሮ እዚኣ እንድሕዳ ኣብቲ ክንጥቀመላ ከለና ትመፅእ ኣብቲ ኢንኣክቲቭ ዝኾነትሉ ኸ ከተልግስ እንድሕዳ ደሊና ኣውቶማቲክ ንመርፅ ማለት እዩ ቪዚብል ዝብል እንድሕዳ መሪፅና ኩሉ ግዜ ኣብዚ ፕረዘንቴሽንና ክትህሉ እያ ማለት እዩ ኦኬ እዛ ማውስ ከርሰር እዚኣ ኣይትጠፍእን እያ ማለት እዩ ኦኬ ኣብዚ ትህሉ ማለት እዩ እንድሕዳ ከነልግሳ ደሊና ሂድን እንድሕዳ ንገብራ ደሊና ሂድን ጌርና ኣለና ሕጂ ረእይዎ የንቀሳቀሳ ኣለኹ እዛ ማውስ ግን የላን ማለት እዩ እዛ ማውስ ፖይንተር ኣብዚ ፕረዘንቴሽን የላን ማለት እዩ ሕጂ ነቲ ኦዲየንስ ናትካ ኢሪቴት ክገብሮ ስለ ትኽእል ከምዚ ጌርካ ከተጥፋእ ትኽእል ኢኻ ብድሕሪኡ እስኻ ጉዳይ ፕረዘንቴሽንካ ጥራይ ትገብር ማለት እዩ ሕራይ እምበር ቀፂልና ንምሃሮ ትምህርቲ ድማ ሄልፕ ናይ ሄልፕ ኦፕሽን ከመይ ጌርና ነምፅእ ንኣብነት ፍሮም ካረንት ስላይድ ክብላ እያ ኣብዘን ሰለስተ ነጥቢ ምስ ኣተኹ ኣብዚ ሄልፕ ዝብል ኦፕሽን ኣለኒ ኣብዚ ሄልፕ ሕጂ ዝተፈላለዩ ሾርት ካትስ የርእየና ኣሎ ማለት እዩ ሾርት ካትስ ክንጥቀመሎም ንኽእል ኣብዚ የርእየና ኣሎ ንኣብነት ኤስ እንድሕዳ ፀቂጥካ ስቶፕ ወይ ድማ ሪስታርት ኣውቶማቲክ ሾው ዝብል ኣለና ስኬፕ እንድሕዳ ፀቂጥካ ኤንድ ስላይድ ሾው ሕጂ ስኬፕ ጌርና ክንወፅእ ፀኒሕና ምሽ ኣብዚ ሕጂ ክንጥቀመሉ ንኽእል ብዙሕ ዓይነት ሾርት ካትስ ኣብዚ የርእየና ኣሎ ማለት እዩ ንኣብነት ስኬፕ እንድሕዳ ፀቂጠ ወፅየ ኣለኹ ካብቲ ናተይ ፕረዘንቴሽን ሕራይ እምበር ቀፂልና ድማ ኣብ ፕረዘንቴሽን ወሊዕኻ እናሰራሕካ ከለኻ ንኣብነት ብዛዕባ ማይክሮሶፍት ወርድ ትምህር ኣለኻ ንበል ሕጂ እቲ ናይ ማይክሮሶፍት ወርድ ዶክመንት ድማ ወሊዕኻ ኣለኻ ሕጂ ኣብ መንጎ ፕረዘንቴሽን ናብቲ ማይክሮሶፍት ወርድ ፕሮግራም ከድካ እንድሕዳ ከተርእዮም ደሊኻ ኣብዚ ስክሪን ኣብዛ ኦፕሽንስ ትብል ሰለስተ ነጥቢ ዘላታ ንኣቱ እሞ ስክሪን ትብል ኣላትና ብድሕሪ ሾው ታስክ ባር ዝብል ኣለና ማለት እዩ ሾው ታስክ ባር ምስ በልና እዛ ታስክ ባር እዚኣ ክትመፅያ ብድሕሪኡ እቲ ማይክሮሶፍት ወርድ ናትካ ዶክመንት እንድሕር ወሊዕኻ ኣለኻ ኮንካ ኢሚድየትሊ ከሎ ናብቲ ማይክሮሶፍት ወርድ ዶክመንትካ ክትከይድ ትኽእል ኢኻ ማለት እዩ ሕጂ ኣብዚ ብዛዕባ ትምህሮ ዘለኻ ማይክሮሶፍት ወርድ ተርእዮ እሞ ምስ ወዳእኻ ከዓ ሲምፕሊ ሚኒማይዝ እንድሕዳ ጌርካዮ ናብቲ ፕረዘንቴሽን ተመሊስካ ኻ ትቕፅል ትምህርትኻ ማለት እዩ ኦኬ ትምህርትኻ ትቕፅል ፀኒሕካ መሊስካ ኻ ዝኾነ ነገር እንድሕዳ ከተርእዮም ደሊኻ ማለት ናብ ካልእ ፕሮግራም ወይ ናብ ካልእ ስክሪን እንድሕዳ ክትከይድ ደሊኻ ሲምፕሊ ኣብዚ ሾው ታስክ ባር ትብላ ነታ ዝደለኻያ ፕሮግራም ወሊዕኻ ትፀንሕ ማለት እዩ ብድሕሪኡ ከም ዝወሊዕኻ ኻ ተርእዮም ማለት እዩ ስለዚ እዚ ከዓ ስክሪን እንድሕዳ ክንቅይር ደሊና ሲምፕሊ ሚኒማይዝ ክንገብሮ ንኽእል ኢና ወይ ክሎዝ ክንገብሮ ንኽእል ኢና ማለት እዩ ስለዚ ኣብ ፓወርፖይንት ፕረዘንቴሽን ኮንካ ናብ ካልእ ፕሮግራም እንድሕዳ ከተርእዮም እንድሕዳ ደሊኻ ብከምዚ ኣገባብ ክንጥቀም ንኽእል ኢና ካልእ ኣብዚ ብላክ ስክሪን እንድሕዳ ክትገብሮ ደሊኻ ብላክ ስክሪን ክትገብሮ ትኽእል ኢኻ ስክሪን ናትካ ዋይት ስክሪን
ክትገብሮ እንድሕደር ከምዚ ጌርና ዋይት ስክሪን ጌርና ክንፀንሕ ንኽእል ኢና ማለት እዩ። ኣን ዋይት ስክሪን ንብሎ ናብቲ ዝነበሮ ይምለስ።